ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ዝኾነ ሩቅያ ሸርዕያ ናብኡ መፂና ኣለና። ከመይ ትኾኑ እንዳበልና መጀመርያ እንኳዕ ናብዚ ዝመፅእ ዘሎ ረመዳን ኣብቅዓና። ኣላሁመ በልቕና ረመዳን። ኩላትኩም እንሻኣላህ ዱዓ ግበሩ ኢኹም። ወሎማዓንቲ ብዛዕባ ረመዳን እዩ እቲ ኣርእስትና። እንሻኣላህ ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። መጀመርታ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ወበረካቱ። ሸኽ ኣቡ ሓኒፋ፣ እንኳዕ ደሓን መጻእካ እንዳበልኩ፣ ሎማዓንቲ ፕሮግራምና ወይ መደብና ፍዕለን እዚ ዓብዪ ዝኾነ ሻህር ረመዳን ንዕኡ ሰጊርና ናብ ካልእ ክንሓልፍ ኣይንደሊን ማለት እዩ። ከም መፈለምታ ንኣትዎ ዘለና ስለ ዝኾነ ኣላሁ ስብሓን ወተዓላ ኣብ ሱረት ኣልበቀራ 183፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ይብል። ስለዚ ከምቲ ቅድሚ ሕጂ ዝነበሩ ነቢያት ንዓኣቶም ዘውረደሎም ናይ ስያም ንክፀሙ ዝኣዘዞም፣ ከምኡ ከዓ ንዓኻትኩም ክትፀሙ ኣዚዘልኩም ወይ ከዓ ደንጊገልኩም ሓጊገልኩም ይብለና ማለት እዩ ኣላህ ስብሓን ወተዓላ። ሎማዓንቲ ሸኽ ኣቡ ሓኒፋ፣ እዚ ሻህር እዚ ኩሉ ሰብ ይፅበዮ ዘሎ፣ ዓመት ዓመት ሻህር ረመዳን ይመፃና። ወክንደይ ሰብ ድማ ነዚ ኣብዚ ዓመት እዚ ከይረኣይዎ ዝኸዱ እውን ኣለዉ። ንሕና ብህይወት ኣለና፣ ፅባሕ ንጎ እውን ንህልዋ ኣይንህልዋ ኣይንፈልጥን፣ ክንደይ ረመዳን ንፀውም። ሕጂ ግን በዛ ትመፃና ዘላ እንሻኣላህ ነዚ ሻህር ረመዳን ንፀውሞ ግበረና። እዚ ሻህር እዚ ከመይ ጌርና ኢና ክንቅበሎ ዘለና? እቲ ሻህር ረመዳን መፂኡ ክበሃል ከሎ ሕጂ ረመዳን ዓብዪ ተኣሽሙ እዩ። ኣብ ሙስሊሚን ሲ ዓብዪ ተእሲር ዘለዎ፣ ካብተን 12 ኣዋርሒ ሓንቲ ማለት እያ። ስለዚ ብኸመይ ትገልፃ ሻህር ረመዳን ሸኽ ኣቡ ሓኒፋ? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላህ። ረመዳን፣ ካብዛ ኣያ እንድሕር ዳ ተበጊስና፣ ኣደምሶን፣ ረብል ዓለሚን ስብሓን ወተዓላ ክብሎም እንከሎ ነቶም ሰሓባ ርድዋኑላሂ ተዓላ ዓለይሂም ናብኣቶም እንድዩ እቲ ፈለማ ዘረባ ናይ ረብል ዓለሚን ስብሓን ወተዓላ ተወጅሁ ማለት እዩ። ንዓኣቶም እዩ ረብል ዓለሚን ስብሓን ወተዓላ ዝብሎም ዘሎ። ከምኡ ድማ ነቶም ሰዓብቲ ናይ ሰይድና ሙሓመድ ሰለላሁ ዓለይሂ ወሰለም ክሳብ መጨረስታ ዘመን። ረብል ዓለሚን ስብሓን ወተዓላ ክብሎም እንከሎ፣ كتب عليكم الصيام كما كتب على الذين من قبلكم። እዚ ጾም እዚ ከምቲ ነቶም ቅድሜኻትኩም ዝተኣዘዘ። ረብል ዓለሚን ስብሓን ወተዓላ ይቀባጠሩሎም ኣይኮነን ዘሎ። ያኒ ከቢድ እዩ ገለ፣ ግን ከምቲ እቶም ቅድሜኹም ዝነበሩ ንስኻትኩም እውን ኣይኮነን። ወይ ድማ ረብል ዓለሚን ስብሓን ወተዓላ ሲ ያኒ ከም ዘውጀቦ ኣይኮነን ዝነግሮም ዘሎ ረብል ዓለሚን ስብሓን ወተዓላ። እዚ ዋጅብ እዩ ንዓኻትኩም ክትገብሩ ኣለኩም። ረብል ዓለሚን ስብሓን ወተዓላ ዝብሎም ዘሎ ወይ ድማ ዝብለና ዘሎ ማለት እዩ ኣደምሶን፣ እዚ ካብቲ ዝበለፀ ተግባር ኣነ ዝፈትዎ። ሓንቲ ነጥቢ ኣላትና ኣደምሶን፣ ኣብቲ ናይ መጀመርታ ኩሉ ግዜ ንሕና ክንዝከራ ዝግብኣና፣ ንምንታይ እዩ ረብል ዓለሚን ስብሓን ወተዓላ እዚ ተግባራት እዚ ንክንገብር ዝእዝዘና? ለኣኑ ዝፈትዎ ስለ ዝኾነ ረብል ዓለሚን ስብሓን ወተዓላ ዝፈትዎ። ብኸምኡ እዩ እቲ መግለፂ ናይ ዒባዳ ክበሃል እንከሎ፣ ኩሉ ተግባር ረብል ዓለሚን ስብሓን ወተዓላ ዝፈትዎ፣ ብኣካል ዝግበር ክኸውን ይኽእል፣ ወይ ድማ እቲ ያኒ ብገንዘብ ዝፍፀም፣ ከም ናይ ሰደቃ፣ ዘካት፣ ገለ፣ ወይ ድማ ብመልሓስ፣ ከም ቅራኣት ቁርኣን፣ ዳዕዋ፣ ታዕሊም፣ ወይ ድማ ብጋህዲ ወይ ብውሽጢ። ያኒ እዚ ኩሉ ተፈላለየ ዝፈትዎ ነገራት ስለ ዝኾነ ረብል ዓለሚን ስብሓን ወተዓላ፣ ንሕና ድማ ነታ ዝፈትዋ ረብል ዓለሚን ስብሓን ወተዓላ ስለ ንፈቱ፣ ነታ ዝኣዘዛ ስለ ዝፈትዋ፣ ከምታ ዝኣዘዛን ኣብታ ዝኣዘዛ ክንፍፅም። ጠይብ፣ ሒኹ ንብል ማለት እዩ። ፈረብል ዓለሚን ስብሓን ወተዓላ ሰላት ስለ ዝፈቱ፣ ንዓና እውን እንዳሰገድና ክርእየና ስለ ዝፈቱ ረብል ዓለሚን ስብሓን ወተዓላ፣ ንሕና ድማ ኣብታ እዋን እቲኣ፣ ኣብታ ረብል ዓለሚን ስብሓን ወተዓላ እዛ ተግባር እዚኣ እንዳገበርና ክርእየና ደልይን ወዝፈትዎን ከምኣ ንሕና ድማ ተበጊስና እዛ ነገር እዚኣ ከምታ ዝፈትዋ ረብል ዓለሚን ስብሓን ወተዓላ ክንገብራ ኢልና ድማ ጠይብ ሑኽ ንብል ማለት እዩ። ፈረብል ዓለሚን ስብሓን ወተዓላ ነቶም ቅድሜና ዝነበሩ ዓብዪ ደረጃ እዩ ረብል ዓለሚን ሂብዎም። ብሰንኪ ናይ ምንታይ? ብሰንኪ ናይዛ ጾም እዚኣ። ወንሕና ድማ እመት ሙሓመድ ሰለላሁ ዐለይሂ ወሰለም ካብኣቶም ዝበለጽና ካይኮናሲ፣ ጠይብ፣ ተፈተውትን ረብል ዓለሚን ስብሓን ወተዓላ። ጠይብ፣ እቲ ዝበለጸ ረብል ዓለሚን፣ ዝበለጸ ልኡኽ ሰዲዱልና፣ ዝበለጸ መጽሓፍ ረብል ዓለሚን ስብሓን ወተዓላ ናይ ቅድሚ ሕጂ ዝነበረ ኩሉ ዝኣኻኸበ፣ ዝጠቕለለ፣ ጠይብ፣ ጽማቕ ናይ ኩሉ ዝሓዘ እዚ መጽሓፍ እዚ ረብል ዓለሚን ስብሓን ወተዓላ ዝኸበረ፣ ያኒ ዘረብኡን ቃሉን ዝሓዘ ረብል ዓለሚን ስብሓን ወተዓላ ነዛ ኡማ እዚኣ ሂብዋ። ብኸምኡ ረብል ዓለሚን ስብሓን ወተዓላ ንዓና እንታይ ኢሉና ማለት እዩ? ወኩንቱም ኸይረ ኡመትን ኡኽሪጀት ሊናስ። ያኒ ዝበለጸ ህዝቢ፣ ዝበለጸ ሰብ። ብምንታይ? ጠይብ፣ እቲ ትእዛዛት ናይ ረብል ዓለሚን ስብሓን ወተዓላ እንተ ደኣ ንሕና ፈጺምና ማለት እዩ። ፈረብል ዓለሚን ስብሓን ወተዓላ እዛ ነገር እዚኣ ስለ ዝፈትዋ፣ ጠይብ፣ ረብል ዓለሚን ስብሓን ወተዓላ ካብኣ ኣይኮለፈናን። እቶም ቅድሜና ዝነበሩ እንተ ደኣ ተዓዲሎም፣ እንተ ደኣ ረብል ዓለሚን ስብሓን ወተዓላ እዚኣ ዝኣመሰለት ብልጫ ሂብዎም፣ ንሕና ዝበለጽና ካብ ኮና ድማ በቲ ኣገባብ ንዓና ወይ ድማ ንዓና ዝመሳሰልን ከምታ ንሕና ረብል ዓለሚን ስብሓን ወተዓላ ደልይዋ ዘሎ ክትፍጸም ብኣና እዛ ወርሒ እዚኣ የብለና፣ ይህበና ማለት እዩ ረብል ዓለሚን ስብሓን ወተዓላ። እዛ ወርሒ እዚኣ ክብርቲ ዝኣመሰለት ወርሒ ማዕረ እቲ እዛ ወርሒ እዚኣ ንኽንጾማ፣ ያኒ ረብል ዓለሚን ስብሓን ወተዓላ ዝደልየና እንታይ እዩ ማለት እዩ ኣደምሶን? ለኣኑ እቲ ቁርኣን ናይ ረብል ዓለሚን ስብሓን ወተዓላ እቲ ዘረብኡ፣ እቲ መምርሒ ንሕና ክንክተሎ ዝግብኣና ኣብ ህይወትና ብምሉኡ ረብል ዓለሚን ስብሓን ወተዓላ ኣብዚኣ ወርሒ እዚኣ ንኽወርድ ረብል ዓለሚን ስብሓን ወተዓላ ስለ ዝወሰነ። ፈቲ ጾም ኣብ እስልምና እንድሕር ደኣ ርኢኻዮ፣ ያኒ ኣደምሶን፣ ኩሉ ግዜ ከምዚ ያኒ ናይ መክሩማ ንሓደ ተግባር ተገበረ ንኸብል፣ ያኒ ከም ታሪኻዊ ንክኸውን እዚ ነገር እዚ ረብል ዓለሚን ስብሓን ምስኡ እንታይ የተሓሕዝ ማለት እዩ? ጾም የተሓሕዝ ማለት ሲ። እቶም ሰሓባ ሪድዋኑላሂ ተዓላ ዓለይሂም ሰይድና ሙሓመድ ሰለላሁ ዐለይሂ ወሰለም ይሓቱ፣ ያ ረሱሉላህ፣ ንምንታይ ደኣ ኢልካ ንስኻ ሶኒን ሓሙስን ትጸውም? ኢሎም ረሱሉላሂ ሰለላሁ ዐለይሂ ወሰለም ብዛዕባ ናይታ ሶኒ ኣብ ከምዚኣ ዝኣመሰለ መዓልቲ ስለ ተወለድኩ። ጠይብ። ወእታ ናይ ሓሙስ ድማ ሓሙስን ሶኒን እቲ ተግባራት ናይ ሙሉእ ሰሙን ንሕና ንገብሮ ዘለና ኣብ ቅድሚ ረብል ዓለሚን ስብሓን ወተዓላ ስለ ዝዝርጋሕ፣ ጠይብ፣ ኣነ ድማ እቲ ናተይ ተግባራትን እቲ ያኒ ንገብሮ ዘለና ኣብዚ ህይወት፣ ኣብዚ ዱንያ እዚ ናብ ረብል ዓለሚን ስብሓን ወተዓላ ያኒ ዓሪጉ ኣብ ቅድሚ ረብል ዓለሚን ስብሓን ወተዓላ ክዝርጋሕ እንከሎ ሲ ጸይመ፣ ያኒ ውዒለ ክረኣይ ብረብል ዓለሚን ስብሓን ወተዓላ ስለ ዝፈቱ። ፈተወለደላ መዓልቲ ዚክራ ኮይና ማለት እዩ። ሶኒ ሶኒ ንሕና ንጾም፣ ለኣኑ ከምዚኣ መዓልቲ ስለ ተወለደ ረሱሉላሂ ሰለላሁ ዐለይሂ ወሰለም። ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ይሁድ ይሓቶም ኣብ መዲና፣ ንምንታይ ደኣ ኢልኩም እታ ዓሹራ ትጾምዋ? እንታይ ኢሎሞ ማለት እዩ? ኣብ ከምዚኣ ዝኣመሰለ መዓልቲ ረብል ዓለሚን ስብሓን ወተዓላ ንሙሳ ካብ ፍርዖን ኣድሒንዎ። ረመዳን ብምሉኡ ረብል ዓለሚን ስብሓን ወተዓላ ኢሉና፣ ሸህሩ ረመዳን ለዚ ኡንዚለ ፊሂ ኣልቁርኣን። እዚ ወርሒ እዚ ቁርኣን ኣብኡ ዝወረደ። ፈንታይ ኮይኑ ኣሎ ማለት እዩ? እንታይ እዩ ኣኽቢርዎ ነዚ ወርሒ እዚ? ንምንታይ እዩ እዚ ወርሒ እዚ ተመሪጹ? ኣብዛ ወርሒ እዚኣ ስለ እቲ ቁርኣን ዝወረደ። እንታይ እዩ ኸዚ ዝኣመሰለ ብልጫ ሂብዎ ነቲ ጾም? ለኣኑ ረብል ዓለሚን ስብሓን ወተዓላ፣ ጠይብ፣ ቁርኣን ዘውረደሉ እዋን፣ ጠይብ፣ ንሕና ኩሉ ግዜ ክንዝክሮ ምእንታን እዚ ዝዓበየ ተግባር ወይ ድማ ታሪኻዊ ዝኣመሰለ ተግባር ኣብዛ ዓለም እዚኣ ተፈጸመ እንታይ እዩ እንድሕር ደኣ ተባሂሉ ቁርኣን ዝወረደሉ ናብዛ ዓለም እዚ፣ ኣደምሶን። ፈረብል ዓለሚን ስብሓን ወተዓላ ያኒ ኣኽቢሩና ንዓና፣ ወክብረት ክበና ድማ ሪኢኻ ኣለኻ፣ እዚ ዝኣመሰለ ጾም ይህበና ማለት እዩ። ብኸምኡ ሕጂ እቲ እስላማይ ያኒ ብዝወሓደ ሲ 6 ወርሒ ዝኸውን ይልምኖ ንረብል ዓለሚን ስብሓን ወተዓላ፣ ኣንታ ረብል ዓለሚን ኣጽናሓኒ ክሳብ ያኒ ረመዳን ዝኣቱ፣ ዕድመ የንውሓዮ፣ ኣንታ ረመዳን ከርክብ። ጠይብ፣ ጸውማታ ረመዳን ንሽዱሽተ ወርሒ ዝኸውን ድማ ንረብል ዓለሚን ስብሓን ወተዓላ ዱዓ ገብር፣ ኣንታ ረብል ዓለሚን ተቐብሎ ካባይ። ጠይብ፣ ተቐበሎ እዚ ዝጸምክዎ ናይ ረመዳን። ንምንታይ? ለኣኑ ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎም ምስለካ ኣደምሶን ኢሎም? ጠይብ፣ መን ተቁቢለት ምንሁ ሓሰነ ደኸለ ልጀነ። ጠይብ፣ ኢማጠቱ ልኣዛ ዓን ጠሪቂ ሰደቃ። ጠይብ፣ ሰደቃ እዩ፣ ያኒ ሓደ ጎዳኢ ዝኣመሰለ ነገር ኣብ መገዲ ናይ እንታይ ዝበሃል ናይ ደቂ ሰባት ገለመታት ርኢኻ ንስኻ ክትነጽጋ እንከለኻ፣ እዛ ነገር እዚኣ እልይ ክተብላ እንከለኻ፣ እዚ ጽቡቕ ሰናይ ዝኣመሰለ ተግባር ረብል ዓለሚን ስብሓን ወተዓላ ዝፈትዎ። ጠይብ፣ ብኣ ድማኒ ያኒ ከም ሰደቃ ቁጸረልካ፣ ሓሰና ኣለካ። ፈኢሎም ረሱሉላሂ ሰለላሁ ዐለይሂ ወሰለም ሓንቲ ሓሰና ረብል ዓለሚን ስብሓን ወተዓላ ተቐበላ፣ ጠይብ፣ ጀና ኣቱ። ወይ ናብ ጀና ተእትዎ ንሓደ ወዲ ሰብ። ፍዕለን ኣብ የውም ኣልቅያማ ምስ ኮነ፣ እንተ ደኣ እቲ ተግባራት ናይ ደቂ ሰባት ኩሉ ኣብቲ ሚዛን ተቐሚጡ፣ እቲ ጽቡቕ ተግባራት ዝገበሮን እቲ ሕማቕ ሓደ እንድሕር ደኣ ኮይኑ፣ ጠይብ፣ እንታይ እያ ተድልዮ ዘላ ማለት እዩ? እንድሕር ሓንቲ ሰይኣ ተረኺባ፣ ሓንቲ ዘንቢ ዝያዳ ነይራ እንድሕር ኮይና፣ እዚኣ ተጥፍኦ ነዚ ሰብ እዚ። እንታይ ኮይኑ ማለት እዩ? እቲ ዘንቢ ናቱ ካብቲ ጽቡቕ ተግባራት፣ ሰናይ ተግባራት፣ ዒባዳታት ኩሉ፣ ጠይብ፣ ስለ ዝኸበደ ብሰንኪኣ ጀሃነም ኣቱ። በቲ ሓደ ሸነኽ ድማኒ፣ ጠይብ፣ ላ፣ ማዕረ እየን ነይረን እቲ ተግባር፣ ሓንቲ ሓሰና፣ ስብሓንላህ፣ መጺኣ እንታይ ትገብረላ ማለት እዩ? ነቲ ጽቡቕ ተግባራት ናቱ ክብድ ኣቢላቱ፣ ሙምኪን ብሓንቲ ሓሰና ጀና ኣቱ ሓደ ሰብ። ፈብኸምኡ ረብል ዓለሚን ስብሓን ወተዓላ ናይ ዝኾነ ሰብ ኣይኮነን ዝቕበል፣ ወይ ናይ ዝኾነ ተግባራት ኣይኮነን ረብል ዓለሚን ስብሓን ወተዓላ ዝቕበል። ግን ደኣ ኸኒ እቲ ጽፉፍ ዝኾነ ተግባራት እዚ ዝኣመሰለ ትርጉም ኣብ ቅድሚ ዓይኑ ገይሩ ሓደ ወዲ ሰብ ክብገስ እንከሎ፣ እዛ ረመዳን ምንታይ ኢና ንሕና ንጾማ? እንታይ ዝበሃል ኣለዎ? ያኒ ረብል ዓለሚን ስብሓን ወተዓላ ሲ እንታይ እዩ ጥቕሙ? ዓዘ ወጀል ሓደ ሰብ ሙሉእ መዓልቲ ከረፍ ኢሉ ክውዕል፣ ጸሚኡ ክውዕል፣ ሓንቲ ካይበልዐ፣ ካብ ሰበይቱ ርሒቑ፣ ካብቲ ኩሉ ጸልኦ ነገራት ረብል ዓለሚን ስብሓን ወተዓላ እንታይ ጥቕሙ ኣለዎ? ወላ ሓንቲ። ወላ ሓንቲ። ንረብል ዓለሚን ስብሓን ወተዓላ ሲ ከምቲ ዝበለና ብዛዕባ ናይታ ኡድሕያ ክንሓርድ እንከለና ንሕና በጊዕ ናብ ዒድ ኣልኣድሓ፣ ጠይብ፣ ኢነ ላሃ ላ የናሉሁ፣ ያኒ ረብል ዓለሚን ስብሓን ወተዓላ ሲ ዝበጽሖ ነገር የለን ካብዚ፣ ላ ደማ ወላ ቆርበታ ወላ እቲ ጨጉሪ ናታ ወላ ሓንቲ። ግን ደኣ ኸኒ ወላኪን የናሉሁ ተቅዋ ሚንኩም። ግን ደኣ ኸኒ እንታይ እዩ ዝደሊ ዘሎ ረብል ዓለሚን ስብሓን ወተዓላ? እቲ ተግባር እቲ ክትገብሮ እንከለኻ ንስኻ ብውሽጥኻ፣ ጠይብ፣ ተቓሊስካ ሲ ሊላህ ስብሓነሁ ወተዓላ። ወዚ ዓብዪ ኣነ፣ ያኒ፣ ኣደምሶን፣ ኣብ ሓደ ስድራ ቤት 10 ሰባት ኣለዉ። ዓሰርቲኦም ብሓንሳብ፣ ያኒ፣ ጸይሞም ውዕሉ። ብሓንሳብ ተሳሒሮም፣ ዳርጋ ብሓንሳብ ሰግድዎ ኣሎ እቲ ሰላዋት፣ ጠይብ፣ ቁርኣኖም ዳርጋ ብሓንሳብ ቀሪኦም፣ መጨረስቱ ብሓንሳብ ኣፍጢሮም። ግን እቲ ፍልልይ ኣብ መንጎኣቶም ሙምኪን ዝርከብ ናይ ደረጃታት ናይቲ ጾም እቲ፣ ክብረት ናይቲ ጾም እቲ፣ ሙምኪን ከምቲ ልክዕ ፍልልይ ኣብ መንጎ ሰማይና መሬትን ዘሎ። ጠይብ፣ ኣብ ምንታይ ደኣ ኣሎ ተቢሉ ተፈላለዩ እቲ ደረጃታት ናይዚ? ለኣኑ ኣብ ውሽጦም፣ ጠይብ፣ ፍልልይ ኣሎ እንድሕር ማለት ሲ ሓደ ፍዕለን እታ ተቅዋ እቲኣ፣ እታ ፍርሓት ናይ ረብል ዓለሚን ስብሓን ወተዓላ፣ ከምኡ ድማ እቲ ጻዕሪ ንሱ ዝጽዕሮ ዘሎ ብውሽጡ ነዛ ነገር እዚ ኣንጺሁ ኣጽፊፉ ናብ ረብል ዓለሚን ስብሓን ወተዓላ ከቕርባ። እዚ ዓብዪ ትምህርቲ እዩ ንወዲ ሰብ። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም እዚ ወርሒ እዚ ክመጽእ እንከሎ እንታይ ይብሉ ነይሮም ማለት እዮም? ይብሉ ነይሮም፣ ኣታኩም ሻህሩ ሰብር። ጠይብ፣ ወርሒ ናይ ትዕግስትን ናይ ሰብሪ፣ ጠይብ፣ መጽኣኩም ኣሎ። ኣብዚ ንስኻ ትቃለሱ። እቲ ካይበላዕካ ምውዓል ኣይኮነን፣ ወይ ካይሰተኻ ምውዓል ኣይኮነን፣ ወይ ሓደ ሰብ ስብሓንላህ ካብ ሰበይቱ ርሕቕ ኢሉ በዓል ሓዳር እንድሕር ኮይኑ ስብሓንላህ ምሉእ መዓልቲ ናቱ ኣይኮነን። ግን ደኣ ኸኒ እዚ ዝኣመሰለ ትርጉማት ንሕና ንዛረበሉ ዘለና፣ ወይ እዚ ዝኣመሰለ ያኒ ትሕዝቶታት ንሕና ንዛረበሉ ዘለና፣ እዚ ወርሒ እዚ ክቡር ዝኣመሰለ ወርሒ እዩ። እዚ ተግባር እዚ ተፈታውን ረብል ዓለሚን ስብሓን ወተዓላ እዩ። ከም ያኒ ጾም ካብቲ ዝበለጸ ተግባራት ረብል ዓለሚን ስብሓን ወተዓላ ዝፈትዎ። ማዕረ ረብል ዓለሚን ስብሓን ወተዓላ ክብሉ እንከለዉ፣ ኩሉ ዓመል እብን ኣደመ ለሁ ኢላ ሶመ ፈኢነሁ ሊ ወኣነ ኣጅዚ ብሂ። ኩሉ ተግባራት ናይ ወዲ ሰብ ዝገብሮ፣ ሰደቃ፣ ሰላት፣ ሓጅ፣ ዘካት፣ ኣምር ብልማዕሩፍ ወናሂ ዓኒል ሙንከር፣ ኩሉ ቁርኣን፣ እዚታት ኩሉ ርኢኻ ኣለኻ፣ ኣደምሶን፣ ነናቱ ኣጅር ኣለዎ። ወዚ ነቲ ወዲ ሰብ ስብሓን ጥቕሚ ናይቲ ወዲ ሰብ እዩ። ንጥቕሚ ኢሉ እዩ ሓደ ወዲ ሰብ ዝሰግድ ዘሎ፣ ንጥቕሚ ኢሉ እዩ ሓደ ወዲ ሰብ ዝጸውም ዘሎ፣ ንጥቕሚ ኢሉ እዩ። ግን ኣብታ ጾም ምስ በጽሐት ረብል ዓለሚን ስብሓን ወተዓላ እንታይ ኢሉ ማለት እዩ? ኢላ ሶመ ፈኢነሁ ሊ ወኣነ ኣጅዚ ብሂ። እዛ ጾም እዚኣ ግን ናተይ እያ። ፍልይ ኣቢሉ ካብቲ ካልእ ዒባዳታት ረብል ዓለሚን ስብሓነ ወተዓላ ኢሉ ጾም ናተይ እያ። طيب إلا الصوم فإنه لي وأنا ወቲ ኣጅር ናቱ ከምቲ እቲ ካልእ ተወሰነ ኣጅርታት ዘለዎ ኣይኮነን። ኣነ እየ ዝውስኖ እቲ ኣጅር ናቱ ናይቲ ጾም። طيب ፈኣብዚ እታ ሰላት እንድሕር ደኣ ሰጊድካያ ንስኻ ያኒ ከም ሓሰና ብ10 እንታይ ዝበሃል ተራቢሓ ትረኽባ። طيب ኣብ ጀማዓ ክትሰግዳ እንከለኻ እተን ኣጅር እቲኣተን ትረኽበን ንስኻ እታ ሰላት ናትካ ብ27 ግዜ ተቢለን ያኒ ተደራሪበን ኣለዋ ወይ ድማ ያኒ ተራቢሐን ኣለዋ። ኣብ ጾም ምስ በጽሐ طيب ክንዲ ምንታይ እዩ እቲ ኣጅር ናቱ? ወሰን ከማን የብሉን። ወሰን ከማን የብሉን። ረብል ዓለሚን ስብሓነ ወተዓላ ኣብዚ ነቲ ሙሉእ ያኒ ኣጅሪ ናይታ ጾም ዝህቦ ወዲ ሰብ ስብሓንላህ። طيب ኣብ ካልእ ከማን ኣይረኽቦን እቲ ኣጅርታት እቲ። طيب እዚኣ ዕድል ሓንሳብ ኣብ ዓመት ትመጸካ ሓንቲ ወርሒ ኣብ ዓመት ግን ደኣ ኸኒ ንሳ ትበካ እዛ ወርሒ እዚኣ ትበካ ናይ ዕድል ናብ ረብል ዓለሚን ስብሓነ ወተዓላ ክትቀርብ ትበካ ዕድል ናይ እቲ ተኣኻኽቦ ንስኻ ሓሰናታት ኣብ ረመዳን ኣብ ካልእ ከማን ኣይትረኽቦን ኢኻ። ብኸምኡ እዚ ረመዳን እዚ ብኸምኡ እዮም ተሃንጥዮም ዝጽበይዎ እቶም ሙእሚኒን ወይ ድማ እቶም እስላም። طيب اللهم بلغنا رمضان ክብሉ ረብል ዓለሚን ኣጽንሓና ክሳብ ረመዳን። እዚ ዝኣመሰለ ዓቢ ያኒ ጥቕሚ ዘለዎ ስለ ዝኾነ እዚ ወርሒ እዚ። ሸኽ ኣቡ ሓኒፋ ሓደ ካብቲ ኣላህ ስብሓነ ወተዓላ ንረሱል ሰለላሁ ዐለይሂ ወሰለም ዝበልዎ ወይ ከዓ ረሱል ሰለላሁ ዐለይሂ ወሰለም ኣብ ሓዲስ ዝበልዎ إذا دخل رمضان فتحت أبواب الجنة وغلقت أبواب النار وسلسلت الشياطين። እዚ ሕጂ እዚ ዓብዪ ተኣሽሙ እዩ። ያኒ እስትቕባል ክንገብረሉ ዝግባእ ሲ ሓደ ዓብዪ ዝኾነ ብስራት እዩ ዶ ክብሎ፣ ብስራት እዩ። ናይ ብሓቂ ቡሽራ እዩ ንሙእሚኒን ማለት እዩ። እዚ ብዛዕባ እዚአን እንታይ ትብለና? ሓደ ወዲ ሰብ ያኒ ኣደም ሶን ጠብዓን ከምዚ ክንብሎ ዝጸናሕና እቲ ህይወቱ ኩል ያኒ ክልተ እንታይ ዝበሃል እዩ ዘለዎ፣ ክልተ መልክዕ እዩ ዘለዎ። طيب ሓደ طيب ብምሕር ማ እቲ ሸሃዋት ናቱ ምሕር ማ እቲ ስምዒታት ናቱ ስለ ዝቋጸጸሩ ንዕኡ እዚ ማዲ ይኸውን። እንታይ ማለት እዩ? በጀካ በቲ ድህሱስ ዝኾነ ነገራት ኮይኑ እምበር ብኻልእ ኣይግደስን እዩ። ብኡ እዩ ዝመዝኖ እቲ ዓለም ብምሉኡ። ፈዚ እዚ ሰብ እዚ እንታይ ክኸውን ኣሎ? ከምዚ ተሪር ከውሒ ነቓጽ ገለ ክኸውን እቲ እንታይ ዝበሃል ናቱ። እዚ ኩሉ ትዛረበሉ ዘለኻ ያኒ ኣደም ሶን ወይ ድማ ንዛረበሉ ዘለና ሲ ስብሓን ንዕኡ ከምዚ ሙምኪን ጽንጽዋይ ዝኾኑ ንዑ ያኒ ስለ ብውሽጢ ያኒ ድኽመት ስለ ዘለዎ እቲ ሩሓንያት ናቱ። በቲ ሓደ ሸነኽ ድማ ኣሎ ሓደ ሰብ ስብሓንላህ طيب እቲ ቀንዲ ተገዳስነት ናቱ ኣብዚ ህይወት እዚ طيب ክበልዕ ክሰቲ ከብል እዚኢታት ረብል ዓለሚን ስብሓነ ወተዓላ ወሲንዎ ስለ ዝኾነ ማንም ዝተርፈኒ ካብዚኢታት የለን። እቲ ዝኸተቦ ረብል ዓለሚን ስብሓነ ወተዓላ طيب ንኻይመጻኒ ዝዓግቶ ነገር የለን። يعني نفث الروح القدس في روعي أنه لن تموت نفس حتى تستوفي رزقها وأن ما عند الله لا يطلب بالمعاصي فأجملوا في الطلب። ያኒ ይብለና ረሱሉላህ ሰለላሁ ዐለይሂ ወሰለም ረብል ዓለሚን ስብሓነ ወተዓላ ሲ ንኩሉ ወዲ ሰብ ዝወሰነሉ ርዝቂ ናቱ ኣለዎ። እዚኣተን ካይተጸንቀቓ ኩላተን ካይወሰደን ካብዛ ዓለም እዚኣ ዝለቀቐን ዝኸይድን የለን። እዚ ኣይግድሶን እዩ ንዑ። እዚ እቲ ቀደር ናይ ረብል ዓለሚን ቀደር ከውኒ ረብል ዓለሚን ስብሓነ ወተዓላ ኣብዚ ዓለም እዚ ከምኡ ከምቲ ካልእ ኣብዚ ዓለም እዚ ረብል ዓለሚን ስብሓነ ወተዓላ ፈጢርዎ ዘሎ ዝኣልዮ ዘሎ ዘናብዮ ዘሎ ረብል ዓለሚን ስብሓነ ወተዓላ ያኒ ዘመሓዳድሮ ዘሎ ባዕሉ ከምተን እንስሳታት መን እዩ ዝቕልበን እዘን ኩላተን ኣዕዋፍ እዚ ኩሉ ዓሳ ኣብ ያኒ ማይ ዘሎ መን እዩ ዝቕልቦ ዘሎ መን እዩ እንታይ ዝበሃል ህይወቱ ናቱ طيب ዘማልኣሉ ዘሎ ወይ ድማ ዘናብዮ ዘሎ በጀካ ረብል ዓለሚን ስብሓነ ወተዓላ ካልእ የለን። طيب وفي السماء رزقكم وما توعدون وما من دابة في الأرض ولا في السماء إلا على الله رزقها። እዚ ኮነ ዘገድሶ ንዑ በዚኢታት ትብለካ ኣነ ወላሂ ኣብዚኢታት ንዓይ ዘገድሰኒ ما جعل الله همي في الدنيا እቲ ናተይ ዘሎ ያኒ ሻቕላ ገርመታት ኣብ ዱንያ ይገብሮን ናተይ ዘሎ ሃም እቲ ናተይ ዘሎ ሻቕላ ሲ طيب ከመይ እርክበይ ምስ ረብል ዓለሚን ስብሓነ ወተዓላ እዚ ብውሽጢ ናቱ طيب ኣብቲ ሩሓንያት ናቱ ያኒ ነዚ ዝኣመሰለ ቃላት ከም ዝበሎ ረሱሉላህ ሰለላሁ ዐለይሂ ወሰለም እታ ጀና ትሻላለም ኣበይ ኣለኹም ሰብ ጀና ኢላ ትጽውዕ። መን እዩ እዚኢታት እንታይ ዝበሃል ዘብሎ፣ ያኒ ምስ ዝግደሰሉ እዚ በጀካ እቲ ሩሓንያት ናቱ ላዕሊ ዝኾነ ወዲ ሰብ። ያኒ እዚኢታት ዓብዪ ያኒ ኩነታት ዝኸውን ዘሎ ንሕና ስለ ዘይንሪኦ ዳ እና እምበረ ስብሓንላህ እዚ ወርሒ እዚ ኣብ ዓድና ዝብሎ ሕጂ ውይ እንታይ ዝበሃል ረመዳን ኣትያ ገለመታት ልቺ ናይ እንታይ ዝበሃል ናይ መስጊድ ይውላዕ ጠይብ ፋኑስ ዘሎ ገለ ዓይንኻ ትሪኦ ናይ ደስታን ናይ ታሕጓስን ዘርእይዎ እቶም ደቂ ሰባት ናይዚ ጋሻ እዚ ያኒ ስብሓንላህ ምምፁ ማለት እዩ። ረመዳን ይመፅእ ኣሎ። በቲ ሓደ ሸነኽ ድማ ንሕና ዘይንሪኦ ዘለና እዛ ዱንያ እዚኣ ኩላ ትሻላለን። ጀሃነም እታ ክፍእቲ ቦታ ሰፈር ናይቶም ክፉኣትን ናይቶም ያኒ ስብሓንላህ ቡልሽዋት ዝኾኑ ኣብዛ ዓለም እዚኣ ያኒ ዝኸዱ እታ ሰፈር እቲኣ ረብል ዓለሚን ስብሓን ወተዓላ ዓፅዋ ትዕፆ። ጠይብ እዚ እዋን ናይ ብስራት ስለ ዝኾነ ረብል ዓለሚን ስብሓን ወተዓላ ኣየናይ ዓይነት እቲ ካልእ መልክዐኛ ዝኣመሰለ ጀና ዘሎ እዚታት ኩሉ ያኒ ይኽፈት። እዚ ያኒ ይሻላለም፣ እታ ጀና ትሻላለም። ኣበይ ኣለኹም? ጠይብ ንምንታይ እዩ እዚ ወርሒ እዚ ክቡር ብምዃኑ ኣብ ዓይኒ ናይ ረብል ዓለሚን ስብሓን ወተዓላ ንኽረኣይ ምእንታን? ብኸምኡ ዝኣክል ሰይድና ሙሓመድ ሰለላሁ ዐለይሂ ወሰለም ከበሽሩና እንከሎ ያኒ ስብሓንላህ ጠይብ ያኒ ኣታኩም ሸህር ረመዳን ጠይብ መፅኣኩም ኣሎ ንህለይ። ጠይብ እዚ ወርሒ እዚ እንታይ ኣብኡስ እንታይ ይኸውን? ኦኬ ጠይብ ትፈትሑ ፊ ኣብዋብ ልጅናን ዝኾነ ነገር ጠይብ ኣብዛ ያኒ ናብ ጀና ያኒ ከብፅሖ ዝኽእል ወይ ድማ ከቕርቦ ዝኽእል ንወዲ ሰብ ረብል ዓለሚን ስብሓን ወተዓላ ኣብዚ ቀሊል ይገብሮ። ኣብ ካልእ እዋን ንስኻ ክትቃለስ ኣለካ። ምምክን 10 ዕፅፊ ናይቲ ንስኻ ኣብ ረመዳን ትቃለሶ ነዛ ነገር እዚኣ ስብሓንላህ ንስኻ ክተብላ ያኒ ክትሰልጠካ ክተብላ ካብቲ ናይ ዲን ኢና ንሕና ንዛረብ ዘለና። ግን ረመዳን ኮይኑ ሲ ስብሓንላህ ኩሉ ቀሊል ይረኽቦ እቲ ሰብ ያኒ ስብሓንላህ ቅያም ለይል ተራዊሕ ክሰግድ ቁርኣን ንክቐርእ። ንምንታይ? ለኣኑ እቲ መንፈስ ናይዚ ወርሒ እዚ እቲ ጠቢዓ እቲ ተፈጥሮ ናይዚ ወርሒ ናይ ረመዳን ሲ ስብሓንላህ ኩሉ እቲ ናይ ኸይራት ናብ ረብል ዓለሚን ስብሓን ወተዓላ ዝቕርብን ረብል ዓለሚን ዝፈትዎ ያኒ መንገድታት ኩሉ እንታይ ክኸውን ኣሎ ቀሊል ስለ ዝኾነ ሓታ እቲ ወዲ ሰብ ሲ ተሃንጥዩ ያኒ ስብሓንላህ ክኣትዎ ነዚ ወርሒ እዚ ኣብቲ ናይ መጀመርታ ዶ ትርእዮን ኢኻ እቲ መሳጊድ ገለመታት ኣደም ቅፅፅ ዝብል ኩሉ እዩ ዝግደስ። ዳሕራይ ደኣ ኣሎ እቲ ጠቢዓ ናቱ ነቲ ወዲ ሰብ ዝስዕሮ ንሓንሳብ እንዳደኸመ እንዳደኸመ እቲ ወርሒ ናብ ማእከል ክምእክል እንከሎ ካላስ እንዳደኸመ ገለመታት ትኸይድ እቲ ወዲ ሰብ እዚ ጠቢዓ ናቱ ደኣ ኣሎ እምበረይ ረኣዩ እቲ ፈለማ ንምንታይ እቲ ሰብ ተገዲሱ? ንምንታይ ደኣ ኣሎ እቲ ሰብ ያኒ ተሓጒሱ ማዕረ ክንዲ ጠቢዓ ናይቲ ወርሒ ወይ ድማ ተፈጥሮ ናይቲ ወርሒ ክኣቱ እንከሎ ንሱ ጠይብ ሒዝዎ ዝመፅእ ናይቲ ኸይራት ከምኡ ኢሉ ካይተቐየረ እንድሕር ደኣ ቀፂሉ ወላሂ እዚ ኸይራት እዚ ዝረኣዮን ወይ ድማ ዘስተማቕሮ ኣብ ረመዳን ጠጠው ኣይብለን እዩ። እሱ ደኣሉ ምስ ዝደክም ጠይብ ኸላስ ገዲፍዎ ኸይድ እቲ ኸይራት እቲ ነለካ መፂእካ ብቐሊል ግን ደኣኻ ንስኻ ኣይተገደስካሉ። ፈብኸምኡ እዚ ወርሒ እዚ ዓብዪ ወርሒ ረብል ዓለሚን ስብሓን ወተዓላ ያኒ ዝፈቱ ኣብኡ ድማ ዝግበር ተግባራት ድማ። ጠይብ ኣቡ ሓኒፋ ማለት ሕጂ እዛ ወርሒ ረመዳን እዚኣ ትመፅእ ኣላ ወእንሻኣላህ ኩሉ ሰብ ይፅበያ ኣሎ ማለት እዩ። ሓደ ሙስሊም ናብዚ ነዚ ረመዳን እዚ ክብረት ናቱ ፈሊጡ ማዕረ ክንደይ ክቡር ሸሃር ምዃኑ ብፍላይ ድማ ንዕኡ ከም ሓደ ኣጅሪ ዝሓፍሰሉ ወርሒ ምዃኑ ክጥቀመሉ ዕሪ እዩ ካብቲ ካልኦት ዝነበረ ማለት እዩ። ነብሱ ኣስተኻኺሉ ኩነታቱ በቃ ናብኡ ጥራሕ ኣዘንቢሉ እቲ ብዝበለፀ ተዓዋታይ ኮይኑ ንክወፅእ ክሳብ መጨረሻ ዘላ ወርሒ ማለት እዩ ንክኸውን ክገብሮ ዝግብኦ ነገራት እንታይ እዩ? ምናልባት ገለገለ ሰብ ምኽሪ ዘድልዮ ክህሉ ይኽእል ዘይተረድኦ እንታይ ከም እንታይ እንታይ ክገብር ግብኦ ሕጂ? እዚ ወርሒ እዚ ብምሉኡ ሪኢኻ ኣለኻ ዘመን ናይ ኸይር ስለ ዝኾነ ኣብዚ ትገብሮ ኣብዚ እዋን እዚ ትገብሮ ጠይብ እቲ ኣጅር ናቱ ከምቲ ኣብ ካልእ እዋን ትገብሮ ኣይኮነን። ዝኾነ ሰደቃ ኣብ ረመዳን ትህባ ከምቲ እንታይ ዝበል ኣይኮነትን። ከም ሰደቃ ኣብ ወፃኢ ናይ ረመዳን ትህባ ኣይኮነትን። ጠይብ እቲ ስለት ራሕም ኣብ ረመዳን ክፍፅሙ እንከሎ ልክዕ ከምቲ እቲ ኣጅር ናቱ ካልእ እዋን ትረኽቦ ኣይኮነን። ኣብ ዝኾነ ተግባር ኣብ ረመዳን ጠይብ ረብል ዓለሚን ስብሓን ወተዓላ ይራብሖ ያኒ የባዝሖ ያኒ ዝገዘፈ እንታይ ዝበሃል ኢኻ ኣጅሪ ኢኻ ትረኽበሉ ኣብ ረመዳን። ፈረመዳን ክኣቱ እንከሎ ቅድም ቀዳድም ንሕና ጠይብ እቲ ፆም ናትና ብኣካል ጥራይ ኣይኮነሲ ንስኻ ፂምካ ውዒልካ፣ ኣይበላዕካን ኣይሰተኻን፣ በዓል ሓዳር እንድሕር ኮይኑ ምስ ሰበይቱ ኣይተራኸበ። እዚ ጥራይ ኣይኮነን። እቲ ናይ ብሓቂ እንታይ ዝበሃል ትሕዝቶ ናይ ሮመዳን ተቕዋ ናይ ኣላህ ስብሓነ ወተዓላ ክትረክብ። እዚ ብቐሊል ዝርከብ ነገር ኣይኮነን። ፍርሓት ናይ ረብል ዓለሚን ስብሓነ ወተዓላ። እዛ ነገር እዚኣ ብቐላል ትመፀካ ኣብ ሮመዳን። ጠይብ፣ ግን ንስኻ ነዛ ነገር እዚኣ ስብሓንላህ ምስ ትብላ፣ ምስ ትጥዕማ ኣብ ሮመዳን፣ ምስ ተማቕራ ኣብ ሮመዳን ከምኡ ኢልካ ንክትቅፅል ምእንታን እዚ እንታይ ኮነካ ኣሎ ማለት እዩ? ሙሉእ ወርሒ ትሬኒንግ፣ ሙሉእ ወርሒ መላማመዲ ኮነካ ኣሎ። ሓደ እዚ ወርሒ እዚ ወርሒ ናይ ቁርኣን። ጠይብ፣ ቁርኣን ዝወረደሉ ወቁርኣን ዝቕረኣሉ ወርሒ። እቶም ዓበይቲ ኣኢማ ከም በዓል ኢማም ማሊክ፣ ከም በዓል እቶም ዓበይቲ ኣኢማ ናትና ዝነበሩ፣ እቶም ዓበይቲ መራሕቲ ናይ እዚ ኩሉ መዛህብ ገለ ዘሎ፣ ሮመዳን ክኸውን ከሎ ኩሉ እዮም ጠጠው ዘብልዎ ነይሮም። ኩሉ ጠጠው ኣቢሎም እቲ ድሩስ ናቶም ዘሎ፣ እቲ መጃልስ ናቶም ዘሎ፣ እቲ ዝተምህሮ ንሳቶም ዘቕርብዎ፣ በቃ ናይ ቁርኣን ወርሒ ስለ ዝኾነ ምስ ቁርኣን ኢና ንሕና ክነሕልፎ ዝግባኣና። ኩሉ ጠጠው ኣቢሉ ሓደ ሰብ ስብሓንላህ እታ ስራሕ ናቱ ወይ ገለ መታት ስብሓን ከኣሎ እንድሕር ኮይኑ ምስዛ ቁርኣን እዚኣ ጠይብ ክቕኒ፣ ክልተ ግዜ፣ ሰለስተ ግዜ፣ ኣርባዕተ ግዜ እንድሕር ደኣ ኸትማ፣ ስብሓን ክኸትም እንድሕር ደኣ ክኢሉ ብዝከኣሎ ናይ ግድን እዚ ሰብ እዚ ክፅዕር ኣለዎ። ሮመዳን ሻህር ናይ ሰደቃ። ጠይብ፣ ናይ ኣብዚ ስብሓን ንኻልኦት ካብቲ ዓበይቲ ትርጉማት ናቱ ሲ ንስኻ ናይቲ ፆምካ ትውዕሎ ዘለኻ ጥሜት ከመይ ከም ምዃኑ፣ ከመይ ሕሱም ከም ምዃኑ፣ ከመይ ተሪር ከም ምዃኑ፣ ከመይ ስብሓንላህ ኣጨናቂ ከም ምዃኑ፣ ጠይብ፣ ንስኻ ተብሎ ኣለኻ፣ ትፍትኖ ኣለኻ፣ ትጥዕሞ ኣለኻ ኣብ እንታይ ዝበሃል ኣብ ቀትሪ ናይ ሮመዳን። እዚኣ ድማ ቁሩብ ትለይ ክትተሓሳስበካ። ከምኡ ኢሎም ስብሓን ዝነብሩ ዘለዉ ሰባት እኮ ኣለዉ እዮም። ክንደይ ድኻታትን ክንደይ መሳኪን። ሓደ ሰብ ምስ ተሰምዐቶ ቁሩብ ትለይ፣ ምስ ኣቐንዝዎ ቁሩብ ትለይ፣ እቲ እንታይ ዝበሃል፣ እቲ ናይ ጥሜት ዘሎ፣ እቲ እንታይ ዝበሃል ዘሎ፣ ኣብዚኣ ድማ ይስምዖ፣ የቐንዝዎ ድማ እቲ ኩነታት ናይ ካልኦት። በዚ ዝኣክል ሰደቃ ይህብ፣ እቲ ዘካት ናቱ ብዝበለፀ ኣብዚ እዋን እዚ ንኸውፅኦ ናይ ግድን እንታይ ዝበሃል ከብል ኣሎ፣ ይከኣሎ እንድሕር ኮይኑ ማለት እዩ። ግን እቲ ዘካት እኮ ሙምኪን ነናቱ እዋናት ክህልዎ ክእል እዩ። ግን ደኣ ኸኒሲ ሰደቃ ሓራይ። ከምኡ ድማ እቲ ዒባዳታት፣ ኣደም ሶን ከም ዝበልና ሕጂ፣ ሰላት ተራዊሕ ምስ ጀማዓ ኮይኑ ሓደ ሰብ ክሰግድ ናይ ግድን ክቃለስ ኣለዎ። ክንደይ ሰባት ኣለዉ ጾም የብል ገለመታት፣ ግን ኣብታ ሰላት ናቱ በጀካ እተን ሓሙሽተ ወቕቲ ተዘይኮነ እምበሪ ካልእ እንታይ ዝበሃል ኣይግደስን። ፈንሕና ንብሎም ስብሓንላህ፣ ንዓባ ብኩሉ ሸነኻት ምእንታን እንሻላህ ንስኻ ክትብልጸሉ እዚ ወርሒ እዚ፣ እዚ ወርሒ እዚ ናይ ዒባዳ ስለ ዝኾነ ኣብቲ ሰለዋት ናትካ ናይ ግድን ኣዝካር ወእዚኢታት ካብቲ ቀንዲ ወሲለት ራሕም ከምቲ ዝብልዎ ዝነበሩ ረሱሉላሂ ሰለላሁ ዐለይሂ ወሰለም። ጠይብ፣ ኣፍሹ ሰላመ ወኣጥዒሙ ጣዓም ተድኹሉ ልጀነተ ብሰላም። ጠይብ፣ ተድኹሉ ልጀነተ ብሰላም። ኣፍሹ ሰላም፣ መንጎኻትኩም ስብሓንላህ እቲ ሰላም ዘሎ፣ እቲ ኣማን ዘሎ፣ እቲ ጽቡቕ ጠባያት ሲ ኣብልዎ፣ ኣዘውትርዎ። ንኻልኦት ኣይትጉዳእ፣ ኣይትህሰይ፣ ኣይተብል። ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ "المسلم من سلم المسلمون من لسانه ويده." እቲ ናይ ብሓቂ እስላማይ ካልኦት ካብ መልሓሱን ካብ ኢዱን ዝደሓኑ። እቲ ሙጅተማዕ ናትና፣ ናይ ሙጅተማዕ ናይ ሕውነት ዝጽብልሎ ንኽኸውን ምእንታን ናይ ግድን ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ "أفشوا السلام بينكم وأطعموا الطعام وصلوا والناس نيام." ሰብ ደቂሱ እንከሎ ስገዱ። ብድድ ኢልካ ንስኻ ነታ ነፍሲ ራሓ ትፈቱ፣ እታ ነፍሲ ዕረፍቲ ትፈቱ፣ ንስኻ ጎትት ኣቢልካ ነዛ ነፍሲ እዚኣ ጠጠው ኣቢልካ ኣብ ቅድሚ ረብል ዓለሚን ስብሓነ ወተዓላ፣ ጠይብ፣ ሰብ እቲ ዘስተርሕየሉ ዘብለሉ ንስኻ ድኻም ምእንታን ረብል ዓለሚን ስብሓነ ወተዓላ ጀና ከእትወካ። ካብቲ ትርጉማት ኣጥዒሙ ጣዓም፣ ረመዳን ክኸውን እንከሎ ሰብ ዓድም፣ ጠይብ፣ ኣብልዕ፣ ካብቲ ዝፈትዎ ረብል ዓለሚን ስብሓነ ወተዓላ ከምዚ ዝኣመሰለ እዋን። ማዕረ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ እንተ ደኣ ዝጾመ፣ ጸይሙ ዝወዓለ ሰብ እንተ ደኣ ንስኻ እንታይ ዝበሃል መግቢ ኣቕሪብካሉ፣ ጠይብ፣ ካብቲ መግቢ ከዓ እንድሕር ደኣ በሊዑ ኣብቲ ናይ ፈለማ ናቱ እዋን ናይ ፍጥር ክትከውን እንከላ፣ ረብል ዓለሚን ስብሓነ ወተዓላ ክንዲ እቲ ኣጅሪ ንሱ ዝኸሰቦ ኣብዛ መዓልቲ እዚኣ ህበካ ንዓኻ። ናትካ ፂምካ ውዒልካ፣ ጠይብ፣ ሙሉእ እንታይ ዝበሃል፣ ያኒ ሙሉእ መዓልቲ እቲ ኣጅር ናትካ ኣለካ። ኣብ ልዕሊኡ ድማ ሓሙሽተ ሽዱሽተ ዝኾኑ ሰባት ዓዲምካ ንስኻ ኣብሊዕካ ያኒ ኣብ ከምዚ ዝኣመሰለ ለይትታት እንታይ ኮነ ኣለዋ? ናይ ሓሙሽቲኦም ዝተፈላለየ ኣጅርታት ተዋህቦም፣ ንሳቶም ዝጠራቀምዎን ዝኣኻኽብዎን ክንዱ ዝኸውን ድማ ንዓኻ ያኒ ይበካ ረብል ዓለሚን ስብሓነ ወተዓላ። እዚ ካብቲ ዓበይቲ ያኒ ጠባያት ንሕና ኣብ ረመዳን ንግደሰሉ ስለ ዝኾነ፣ እንሻላ ተዓላ ነቶም ኣሕዋትን ኣሓትን ብታራይ ያኒ እላበዎም፣ እዚ ወርሒ እዚ ከም ካልእ ወርሒ ኣይኮነን። እንሻላ ተዓላ ተገዲስና ክንኣትዎ፣ ከምኡ ድማ እንሻላ ኣብዚ ወርሒ እዚ ሰጥ ዝበልናን ዝፀፈፈ ጠባይ ክነቕርብ እንሻላ ተዓላ ያኒ እላበዎም። ባረከላሁ ፊክ ሸኽ ኣቡ ሓኒፋ። ጠይብ፣ ናይ መጨረሻ ኣሕፅር ኣቢልካ ማለት እታ ግዜ ከይዳ ኣላ። ነገር ግን እቲ ጾም ክንብል ከለና ስኒ ካብቲ ዝብላዕን ዝስተይን ጥራሕ ኣይኮነን። እቲ ቀንዲ ሰብ ዝዛረቦ፣ ዝሰምዖ እውን፣ እዚ እውን እቲ ዓብዪ ነገር እዩ ማለት እዩ። ሓደ ሰብ ጸይመ እንዳበለ ስኒ መልሓሱ ሕማቕ ዝዛረብ ተኾይኑ፣ ሃል ኣብ ጾም ኣሎ ክንብሎ ዶ ንኽእል? ጠብዓን እዚ ሰብ እዚ ነቲ እንታይ እታ ጾም፣ ኦኬ፣ ጸይምዋ። ኦኬ፣ ጸይምዋ እታ ጾም፣ ያኒ ማለት ሲ ኣሎ እቲ ረብል ዓለሚን ዝኣዘዘካ ፈጺምካዮ፣ እሱ እንዳፈጸምካ እንከለኻ ድማ ኣብኡ ዘሎ ኣስኻ ኣቢልካ ማለት እዩ፣ ረኺብካ ማለት እዩ። ጠይብ፣ ከምታ ናይ ሰላት ልጅምዓ ሓደ ሰብ እንተ ደኣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ኣብታ ቀዳመይቲ ሰዓት መጺኡ ከም ያኒ እንታይ ዝበሃል ከም ያኒ ገመል ተሰደቐ፣ ኣብታ ካልኣይቲ ሰዓት እንድሕር መጺኡ ከም ብዕራይ ተሰደቐ፣ ኣብታ ሳልሰይቲ እንድሕር መጺኡ ከም በጊዕ ተሰደቐ፣ ሰደቓ ዝሃበ ማለት እዩ። ኣብታ መበል ራብዐይቲ፣ ኣብታ መበል እንታይ ዝበሃል እንድሕር መጺኡ፣ ኣብታ መበል ራብዐይቲ እንድሕር መጺኡ ከምዛ ያኒ ደርሆ ያኒ ተሰደቐ። እቲ ኢማም እንተ ደኣ ናብታ ሚንበር ዲብ ኢሉ ወይ እቲ ኸጢብ፣ ኸላስ እቶም መላኢካ ኣጽዮሞ ማለት እዩ። እቲ መጻሕፍቲ፣ እቲ መዝገባት፣ ሽም ናይቶም ደቂ ሰባት ዝብለሉ፣ ዝጸሓፈሉ እንታይ ኮይኑ ማለት እዩ? ድሕሪኡ ዝመጽእ ኣጅር ናይ ጅምዓት የብሉን። እታ ሰላት ተሰጊዳ፣ ናይታ ሰላት ኣይትሕተተላን፣ ንበትካ ደኣልካ ዝሰገድካ። ከምኡ ድማ ሓደ ሰብ ጸይሙ ውዒሉ ይሓሚ ሰብ፣ ያኒ ይሕሱ፣ ክላገጽን ገለመታት ሙሉእ መዓልቲ ውዕል እንታይ ኮይኑ ኣሎ ማለት እዩ? ነቲ ኣጅሪ ናይቲ ጾም ናቱ ፍሪስዎ፣ ነቲ ኣጅሪ ናይቲ ጾም ናቱ ነፍታ ነፍሱ ኾሊፍዋ። መዓኑ እታ ጾም ተጸይማ እንታይ ደኣልካ ዘይጾምካ ኢሉ ኣይሕተተላን እዩ። ተጸይማ እታ እንታይ ዝበሃል እያ እንድሕር ደኣ እቲ ያኒ ኣብኣ ክግበር ዝግብኦ ኩሉ እንድሕር ደኣ ፈጺምዎ ማለት እዩ። እታ ጾም ያኒ ኣይሕተተላን እዩ። ግን ደኣ ኸኒ ኣብዚ ንዕኡ እንታይ ኮይኑ ኣሎ ማለት እዩ? እቲ ኣጅር ናቱ ኣቢልዎ ማለት እዩ። ያኒ ኣባላሽዎ ወይ ድማ እቲ ተግባር ዝግበር ኣብዚ ኩሉ ኣባላሽዎ። ብኸምኡ ኢሉ እቲ ጾም ናይ እንታይ ዝበሃል ናይ ዝኾለፍካ ነታ ነፍስኻ ካብ ብልዕን ካብ ያኒ መስተን ኣይኮነን፣ ግን ደኣ ኸኒ ወይ ድማ ካብ ዝስተይ ኣይኮነን፣ ግን ደኣ ኸ እቲ ክትቃለሱ ዝግባኣካ ንስኻ ነቲ ጠባይካ ክትእርምን ያኒ ክትመሓየሽ ኣብዚ እዩ ዝረኣይ ዘሎ እቲ ናይ ብሓቂ ትርጉም ናይ ጾም ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ናይ መጨረሻ ተመሓላልፎ መልእኽቲ እንታይ ኣለካ ብናይ ረመዳን ምእታው ማለት እዩ? እንሻላ ተዓላ ያኒ እታ ረብል ዓለሚን ስብሓነ ወተዓላ ሓቶ ክሳብ እንሻላ ተዓላ እዘን ተሪፈን ዘለዋ እዋን እዚኣተን ብሰላምን ብጥዕናን ያኒ እንሻላ ተዓላ ክንቅንየን ክሳብ ዝመጽእ ረመዳን። ካብኡ ድማ ረብል ዓለሚን ስብሓነ ወተዓላ ክእለት ይሃበና። ብዘይ ደገፍን ሓገዝን ናይ ረብል ዓለሚን ስብሓነ ወተዓላ ንበጽሖ ነገር የለን። ፈንሕና ካብቶም ዝግብኦም ያኒ እቲ ሓገዝን ደገፍን ናይ ረብል ዓለሚን ስብሓነ ወተዓላ ክንከውን እንሻላ ተዓላ እቲ ንያናትና ካብ ብሕጂ እንታይ ዝበሃል ክነብሎ ኣለና። ተቓሊስና ሲ እንሻላ ተዓላ ክነንጽሆን ክነተኻኽሎ ኣለና። ከምኡ ድማ ነቶም ኣሕዋተይን ኣሓተይን ንብሎም እዚኣ ዓባይ ዕድል ስለ ዝኾነት ሲ ያኒ ሓደ ሰብ ከመይ ገይሩ ሓስብ ኣለዎ። ሙምኪን እዚኣተን መጨረስታ ረመዳን ኣነ ጾማ ሙምኪን ኣይርክበለን ንኸውን ዝመጽእ ዘሎ ዓመት። ሙምኪን ኣብ ዝኾነ እዋን ሓደ ሰብ ስብሓንላህ ይልቃ ወይ ድማ ኸይድ ካብዚ ዓለም። እዚኣ እንተ ደኣ ኣርኪበላ እታ ሮመዳን ሲ ዝበለፀት ጥራይ ካይኮነት ሲ እዚኣ እታ ሓንትን ኪያንትን ድዮም ዝብልዋ። ጠይብ፣ ምልእቲ ዝኾነት ንኽትኮነለይ ብኢዝኒላህ ዓዘ ወጀል እንሻኣላህ ተዓላ ኢሉ ሓደ ሰብ ክቃለስ ነዛ ረመዳን እዚኣ ክብለፀላ ነቶም ኣሕዋተይን ኣሓተይን ይላበዎ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ፣ ጀዛከላሁ ኸይረን። እንሻኣላህ ነዚ ረመዳን እዚ ብፅቡቕ ጼምና ብፅቡቕ ከዓ ንዕወተሉ ይግበረና ማለት እዩ እንሻኣላህ። ጀዛከላሁ ኸይረን፣ ብጣዕሚ እየ ዘመስግነካ። ስለዚ እዛ ፕሮግራም እዚኣ ድሕሪ ረመዳን ስለ ንመፅእ ኢና። እዚ ረመዳን እዚ ናይ ሩቅያ ሸርዕያ የብልናን፣ ድሕሪ ረመዳን ኢና ንራኸብ ማለት እዩ። ግን መደባት ኣለና ንሕና ናይ ረመዳን ብዙሕ መደባት ኣለና ማለት እዩ። እንሻኣላህ ኩላትኩም ተኸታተሉ። ዝወፅእ ኢዕላም ስለ ዘሎ እንታይ መደባት ከም ዘለና ከዓ ብኩሉ ኣረጋግፁ ማለት እዩ። ኣብቲ ናትና ኣቲኹም ሙሳባቃት ናይ ተኣሽሙ ኣለና። ናይ ሎም ዓመት ሓድሽ ነገር ጀመርናዮ ሸኽ ኣቡ ሓኒፋ፣ ሙሳባቃት ናይ ትግርኛ ኣለና። ሙሳባቃት ጌርና ኣለና። ሕቶን መልስን፣ ሰብ ዝረኽበሉ ሰልዲ እውን ኣለዋ፣ ጃኢዛ ኣለዋ። መዓልታዊ ኣሎ። ሓደ መዓልቲ ብዓረብ፣ ሓደ መዓልቲ ብትግርኛ፣ ሓደ መዓልቲ ብዓረብ ኢልና እዚ ወርሒ እዚ እንሻኣላህ ኣለና ማለት እዩ። ሶ ፅቡቕ ፅቡቕ መደባት ኣሎ፣ ተኸታተሉ ክብሎም ስለ ዝደለኹ እየ። ባረከላሁ ፊክ፣ ጀዛከላሁ ኸይረን ኣቡ ሓኒፋ። أشوفك بخير إن شاء الله. بأمان الله، الله يسلمك. ከምኡውን ክቡራት ተኸታተልቲ ንኹላትኩም ፅቡቕ ረመዳን ይግበረልና፣ ርሑስ ዘለዎ ረመዳን ይግበረልና እንዳበልና፣ اللهم بلغنا رمضان እንሻኣላህ። ኣብዛ ረመዳን ከዓ ኣራኽበና ማለት እዩ። ንኹላትኩም ሰላም እንዳበልኩ፣ السلام عليكم ورحمة الله وبركاته.